سلام كبرات تخاتلتي نحجاب استدالو الزيناتات هاجرات معراب السودان زغرب او تصاوعيت امريكا بزعبا كينات ايتيوبيا زلوا سقات مغلاصا دكتور تيدروس ادحانوم بزعبا كونتات تግራይ زهابو مغلصي اميان مارت اسير زلو امريكاو غازيطنيان فرنسا فرد زتوهابه طورطورن كالن زدهسس كخونيو ناي وتر تخاتلتي ازا چانل نمخوان دما سبسكرايب كتغبرو بخبر يعدمكم أمريكان حبرت أوروبان زركب أن هاجرات معراب النتياب السودان بتعلوى من قصص فتسمه جنرال عبد الفتاح البرهان زت مسرته الأولو بيت مغرب كوانينان جنرال عبد الفتاح البرهان زحلف حموس حدش الأولو بيت مغرب بمسرت لنفسه مرحي نايت الأولو بيت مغرب غيره كم زشامي يذكر أبت حدش زت مسرته الأولو بيت مغري محمد حمدان دوغلو ويحميتي مكتلو خوينو الرقيحيو قال محلا زفتسمه نزام الكتان هاجرات معراب اتحجي تمزريت زلو الأولو بيت مغري نتس أنحي بوليتيكاو سلامو مسيغار ملكت حتى زعتو كم زخونه اتلو لو بيت مخرخا كالئ توسخي نتخونتات زغادت سغمت كاب موسات كقطبن صويع مالو ابت حجه تمسرت زلو 14 ابالات زلوا لو بيت مغري اتم عمر البشير بمنقد حيال حزبو تقاموتات كاب سلطانو كم زئله زغبرو ناي حزب منقسقاسات كم زي تمرصو تحبيرلا محبراو غصات انترنت يزرغ حب زلو مسلتات دما اب كارتوم كساب حجي حزبو تقاموتات قصال زلو خوينو اب غلص ارغياتات كا منقد بزتقاصله غوماتات كعصو كم زرئي حبيرو أبزمات سمونا بهاجرات مبرق أفريقيا مبصح ككايد مخانة زتغلص صحافة قدايات وصاي أمريكا أنتوني بلينكن اتياب إثيوبيا زلو كينات حد نتهاجر كونه نتخباب كبارع كم زخل تزاريبو نسا واشنطن دي سي نغازيطنياታት تابزهابو مبري اتغونصي اب إثيوبيا كبارعن ابت زوبا نبزركب هاجرات كسفحن يغليو እዚ ድማ ንህዝቢ ኢትዮጵያ ሓደገኛ ኢሉ ንሱ ሲኹ እትካለ አማራጺ መቆራጽ ተውስን መዝራብን ምዃኑ በመግላጽ አሜሪካ ነተ በአፍሪካው ሕብረት ዝተበገሰ በፕሬዝዳንት ናይጄሪያ ነበር ኦልሳገን አበሳንጀ ዘካየት ሽምግልና ከም እትድግፎ ገሊጽላ ዝመጽ ሶኖይ ናብ ኬንያ ክበጽሕ ትጥቢ ዝግበረሉ አንቶኒ ብሊንከን ምስ ፕሬዝዳንት ኡሁሩ ኬንያታ በመረኻብ ንኹነታት ኢትዮጵያ ክዝት ምዃኑ ክፍሊ ጉዳያት ወጻኢ አሜሪካ አፍሊጥላ መሰረት ሓበሬታት ቤት ጽሕፈት ብሊንከን ናብ ናይጄሪያን ሴኔጋልን ክበጽሕዩ ኣብ ናይ ኬንያ ዑደቱ ድማ ምስ ሚኒስተር ጉዳያት ወጻኢ አምባሳደር ረቻይለ ኦሞሞ ከም ዘራኸብን ብዛዕባ ሶማሊያን ሓፈሻው ኩነታት እትዞባን ከማያየጥ ምዃኑ ተሓቢሩ በጀካዚ ኣብ ተነፈለማ እዋን ናብ አፍሪካ ዝገብሮ عدت نأمريكان أفريقيا نبزقدسو حبراو قداياتن لبدا كورونان كلمة ولوطن عالم لخاو أساتف زخونة قوطبا مهنات بزملكت كزت كم زخونة وانتقالي صلاة دايركتور ودبت عن علم دكتور تيدروس ادحانوم نتكاب زجمر حدا عامت اقصير زلو كينات حد اثيوبيا اب تግራይ ህይወት አዝዩ ከቢድ ገይሮ ወከም ዘሎ ገሊጹ ዶክተር ቴድሮስ ادحانوم اب ጄኔቫ ንጋዜጠኛታት ኣብ ዝሃቦ መብሪ እቲ ክልል ኣብ ትሕቲ ከበባ ምህላው ከዛረብን ከሎ መድሃኒት የለን ሰባት ይሞቱ ኣለው መግቢ የለን ሰባት በዓጸቦት ተጠቂዖም ኣለውን ኢሉ መስመራት ቴሌፎኑን ይሰርሕ ከም ዘየለ ዝገለጸ እቲ ሓላፊ ስእነት ነዳድን ስእነት ጥረ ገንዘብን ምህላውን ከገልጽን ከሎ ስለዚ ኣብ ጥዕና ሰባት زلو ጸገማት ክትግምቱ ትኽእሉ ይኹም ክብል ተዛሪቡ መንግስት ኢትዮጵያ ገና ኮነ ኢሉ ረድኤት ናብ ትግራይ ከይባጽሕ ከልከላታት ይገብር ምህላውን ዝገልጽ ክስታት ይነስቆዩ ጸብጸባት ውድብ ሕብረት ሃገራት ከም ዝሕብሩ ድማ ኣብ ክልል ትግራይ ልዕሊ 5.2 ሚሊዮን ህዝቢ ተጸባይ ህጹጽ ሰብኣዊ ረድኤት ኮይኑ ፍርቂ ሚሊዮን ዝኸውን ህዝቢ ድማ ንከቢድ ሓደጋ ጥምየት ተቃሊዑ ይርከብ ኣብ ትግራይ ካብ ዝነብሩ ማእከላት ጥዕና ኣስታት 75 ሚእታዊት ብፍላት ከዓንው ከም ዝተገብረ ማሕበር ዶብ ኣልቦ ሓካይም ዝበሃል ዘይ መንግስታዊ ገባረ سناي تكال أبز حلفة ورح مجابيت مجلات الذكر كوينو بوجن تجري أبقربا كم استحبر دما أبتكلل اتأنكو حسبة كليت ذهب زنبرة هوسبيتال عيدر بمغنيات حسرة مدهانيت أقول قلتو أو قاريس خمزلو بس مغنيات دما أبتو هوسبيتال حسبة زجبر لهم زنبرو سلاسان كلتن تحكمتي هي وتم نحدقا كقلع كم زخل تتأغيسن يريو وتهدروا بيت فردي هاجر ميانمار أمريكا وغازيطنيا داني فينستر نعسرت حد عامتات كأسر فريدوا داني فينستر بتحسات حق إميغريشن تهاجرن حزبي نتو تهدروا من محضر كيم إزازون زي حقاو متبع غيرو تباهيليو نعسرت حد عامتات كأسر تفريد زلا أما جمرت هالسومنون من عابق نقبر الشبران زبلو كلتا توسخ تخصيتات قريبا ملو نيرم يوم اتغازيطنيا بزد حرواي كسو قبرنيا كوين انت ترخيبو نحلفت كأسر كم زغلوني قلت ألا ود 30 شوعة عمد داني فينستر
فينستر فرونتر ميانمار ዝተባሃለት መርበብ ሓበሬታ ላዕለዋይ ኤዲተርን ኣመሓዳሪኣን ኮይኑ ዝሰርሕ ዝነበረ ኮይኑ ኣብ ወርሒ ግንቦትዮ ኣብ ኣህጉራዊ ማዕረፎ ነፈርቲ ያንጎን ብኣባላት ፀጥታ ሚያንማር ኣብ ትሕቲ ቀይዲ ዝኣተወ ኣብ ሚያንማር ኣብ ወርሒ ለካቲት ወተሃደራዊ ዕልዋ መንግስቲ ካብ ዝካየድ ንድሕር ዳኒ ፌኒስተር ዝርከቦም ብዓሰርተታት ዝቆፀሩ ጋዜጠኛታት ተኣሲሮም ኣለዉ ብመሰረት ካብታ ዳኒ ፌኒስተር ዘካይዳ ዝነበረ መርበብ ሓበሬታ ዝተወሃበ መግለፂ እቲ ጋዜጠኛ ኣቐድመ ኣቢሉ ምስ ሚያንማር ናው ዝተባሃለት መርበብ ሓበሬታ ይሰርሕ ነይሩ እቲ ዝቐረበሉ ክስን ንኽእሰር ዘፍረዶን ከዓ ኣብ ሚያንማር ናው እናሰርሐን ከሎ ፈፂሞ ዝተባሃለ በደላት እዩ መርበብ ሓበሬታ ፍሮንተር ሚያንማር ኣብ ዘውፃቶም መግለፂ ድማ እቲ ፍርዱ ንምንታይ ኣብታ ከይትሰርሕ ዝተኣገደት ሚያንማር ናው ሰሪሕኻ ዝብል እዩ ዳኒ ካብ ሓምለ 2020 ጀሚሩ ምስ ሚያንማር ናው ዝነበሩ ውዕል ኣቋሪፁ ምስታ መርበብ ሓበሬታ ምስራሕ ኣቋሪፅዎ ድሕሪ ሓደ ወርሒ ከዓ ምስ ፍሮንተር ሚያንማር ስራሕ ጀሚሩ ክሳብ ግንቦት 2021 ክእሰር ግና ምሳና ሰሪሑ ኢላላ ንሳ ስዒባ ንዳኒ ፌኒስተር ከኽሱሶን ክእስሮን ዝኽእል ዝኾነ ሕጋዊ ባይታ የለን እውን ኢላ ቅድሚ ሓደ ወርሒ እውን ጃፓናዊ ጋዜጠኛ ስኑዕ ዜና ዘርጊሕካ ተባሂሉ ኣብ ሚያንማር ተኣሲሩ ነይሩ እዩ እዚ ይኹን እምበር ዩኪ ከታዙሚ ዝተባሃለ ጃፓናዊ ጃፓን ብዝገበረቶ ጻዕሪ ክፍታሕ እንከሎ መንግስቲ ኣሜሪካ ከዓ ወተሃደራዊ ምምሕዳር ሚያንማር ንዳኒ ፌኒስተር ክፈትሑ እኳ እንተሓተተ ወሃብ ቃል ወተሃደራዊ መንግስቲ ሚያንማር ግን ዳኒ ኣብ ቤት ማእሰርቲ ክጸንሕ ምዃኑ መልሲ ሂቦ ዘሎ ወተሃደራዊ ሓይሊ ሚያንማር ብወርሒ ለካቲት ዕልዋ መንግስቲ ድሕሪ ምክያዱ ኣንጻሩ ዝተለዓለ ህዝባዊ ናዕቢ ንምምርዓን በዝወሰደ ወተሃደራዊ ሓይሊ 1178 ሰባት ክቆተሉ እንከለዉ ልዕሊ 7000 ሰባት ድማ ተኣሲሮም እዮም ዘለዉ ቤት ፍርዲ ሃገረ ፈረንሳ ኣብ ፓሪስ ንሚሪዮል ኖል ዝተባሃለት ኣይሁዳዊ ሽማግለ ሰበይቲ ዝቐተለ ሰብኣይ እንትርፎ ድሕሪ 22 ዓመታት ማእሰርቲ ዝኾነ ዕድል ናይ ኣምክሮ ዘይብሉ ናይ ሕልፈት ፍርዲ ወሲኑሉ ኣሎ እዚ ወዲ 32 ዓመት ያሲን ሙሂብ ዝበሃል ውልቀ ሰብ ኣብ 2018 ነዛ 85 ዝዕድሚኣ ሽማግለ 11 ግዜ በካራ ወጊኡ ህይወታ ድሕሪ ምሕላፉ ነታ ኣካላታ ከቃጽሎ ፈቲኑ ፍርቆ ተቓጺሉ እዩ እዚ ጉዳይ ከዓ ንብዙሓት ኣቐጥዑ ኣብ ፈረንሳ ንጸረ ኣይሁድነት ዝቃወም ሰላማዊ ሰልፍታት ክካየድ ደሪኹ ነይሩ እዩ ምስቲ ጉዳይ ብዝተሓዝ ተኸሲሱ ዝነበረ ካልእ ውልቀ ሰብ ኣብቲ ቅትለት ኣይተሳተፈን ተባሂሉ ናጻ እኳ እንተተባህለ ጽልኢ ኣብ ልዕሊ ኣይሁድ ዝደረኾ ስርቂ ፈጺሙ ተባሂሉ ን15 ዓመታት ክእሰር ተፈሪዱሎ እዚ ሕጂ ተዋሂቡ ዘሎ ፍርዲ ምስ ሓለፈ ስድራ ቤት እታ ዝተቐትለት ሽማግለ ኣይሁዳዊት ነቲ ፍርዲ ፍትሓዊ ክብሉ ንኢዶም ኣለዉ እቲ በቲ ቅትለት ተፈሪዱ ዘሎ ውልቀ ሰብ እታ ዝተቐትለት ኣይሁዳዊ ሽማግለ ንኣዲኡ ጎረቤታ ምንባራ ክገልጽ እንከሎ ኣብ እዋን ቁልዕነቱ እውን ከም መጉዚት ኮይና ከም ዘዕብየቶን ንቤት ፍርዲ ብምጥቃስዩ ንሱ ነቲ ገበን ከም ዘይወዓለ ብምሕባር ነቲ ካልኣዩ ከልግበሉ ዝፈተነ እዚ ይኹን እምበር እቲ ቤት ፍርዲ ንሱ ቀቲልዋ ኢሉ ብምውሳኑ ንሙስጠፋ ሙሂብ ንሕልፈት ፈሪድዎ ኣሎ እዚ ሕጂ ተፈሪዱ ዘሎ ውልቀ ሰብ ነቲ ቅትለት ዝፈጸመሉ ምክንያት ክገልጽ እንከሎ ድማ እዛ ኣይሁዳዊ ሽማግለ ዘይፍለጥ ሃብቲ ኣብ ቤታ ሓቢኣ ክትከውን ትኽእል እያ ብዝብል ጥርጣረ ከም ዝኾነ ተሓቢሩ እዛ ህይወታ ሰኣነት ኣይሁዳዊት ኣብ ካልኣይ ኩናት ዓለም ካብቲ ብስርዓት ናዚ ኣብ ልዕሊ ኣይሁድ ዝወርድ ዝነበረ ዓሌት ናይ ምጽናት ገበናት ኣብ መዳጎነ ማዕስከራት ድሕሪ ምእታዋ ብዕድል ካብ ሞት ካብ ዘምለጡ ውሑዳት ኣይሁዳውያን ነይራ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም